ኣታ እንታይ እሞ ክሰምዓልካ እየ? ኣነ ንኽሰምዕ ሰብ ዝኽእል ጥራሕ እየ ክሰምዕ ዝኽእል። ንዘይሰምዕ ንዒቕካ ኢኻ ትሓልፍ። ምኽንያቱ ክንድዚ ኣነ ኪነ ክትውስኽ ኣይትኽእልን ኢኻ ንስኻ። ኣንቲ ኣብ ዘይሰይጣን ኣይተእትውኒ ኢኺ ሎማዓንቲ ድባዕ ከብለኪ እየ። እስከ እስከ እቲ ትገብሮ ግበሮ ግበሮ። ኣባይ ኣብቲ እዚ ነገር ኣይሰርሕን እዩ ሓራይ። ንኹሉ ትዕግስቲ ኣለዎ። ኣነ ከም ፈጣሪ ክኸውን እየ ዘይክእል ደኣ እምበር ከም ሰይጣናዊ ስራሕ ክገብር ማንም ኣየግደንን። እምነታን ልባን ከፊታ ስለ ዝሃበትካ ዲኻ ከምኡ ትገብር ዘለኻ? ክትሓቑፋ እኮ እዩ ዝግባኣካ። ትማል ትማል ገዛ ገዛ መጺኻ ትልምና ከም ዘይነበርካስ ሕጂ ፋዕነነን ገለ። ኣታ ትማል ዝነበርካዮ ዘክሮ። ሄሄሄ ቲቲ ተብዝሔ ኣለኻ ሓቀይ? ደሓር ከኣ ኣነ ኣይኮንኩን ንዓ ድልምና፣ እሳ ተደቢራ ትልምነኒ። ተደሊኺ ከኣ ሒዝክያ እንዶ ምርቅብ በሊ። ንዓይ ንሳ ምንም ነገር ትጽግመኒ የለን። ምሽ ዶ? ሕጂ ከም ድሌትካ ናብ ዝደለኻያ መኣዝን ምስ ጠወኻያ ክትፈልጥ እስኻ ከይድካያ ወላ ሓንቲ እያ ዘይትኾን ሓብተይ ሓራይ። እዋ እንታይ ትብሊ ጓለይ? ዋ ኣታ ተገባሪ ኮይንካ ኢኻ። ዋ ምስኪን ለዋህን ፈቃርን ስለ ዝረኸብካ ዲኻ ከምቲ ዓመካ ነገር ተዝራ ዘለኻ ሓዳረይን ደቀይን ስለ ዝበለት ድዩ? ትፈልጥ ሓንቲ መዓልቲ ዓቕላ በሽበሽ ኢሉ ምስ ተወድአ ለኻኺማትካ ከም ትጠፍእ ጥራሕ እየ ዝፈልጥ ኣነ።